መርሓባ፣ ከመይ ኣለኹም? ሼር በልዎ እሞ ሓንሳብ። ሓጻር እየ ኣትየ ዘለኹ እምበር ቀልጢፉ ክጽልምት እዩ ሕጂ። ሼር በልዎ እሞኒ። መርሓባ። ሓንሳብ ሼር በልዎ በጃኹም ክሳብ ንእከብ እምበር ክጽልምት እዩ። ያ፣ ቴንክ ዩ። መርሓባ የሕዋተይ። ሓቂ ሓይሽ፣ ኣርእስቲ፣ ያ፣ 1100 እንድዩ ዘለኒ፣ ግን ወላ ሓደ ሒዘ ኣይመጻኹን ሎሚ። ነዊሕ ክኣትው ኣይክእልን እየ። ኣብ ደገ እየ ዘለኹ፣ ሕጂ ክጽልምት እዩ። ጥራይ እቲኦም ዘይትፈልጡኒ፣ እቲ ናይ ክላስ መሊሰ ክነግረኩም ደልየ። ሕቶ ዘለኩም ብሕጂ ኣብኡ እዩ ዘራኽበና፣ ወይ ክሳብ ሕጂ እቲ ቪድዮታት ዝሰራሕክዎ ጠቓሚ ዝረኸብኩሞ ንዓኹም ከማን ይምልከተኩም እዩ። ወይ ድማኒ፣ ያ፣ ተገዳስነት ዘለኩም ማለት እዩ። እቲ ኣርእስትታት ከኣኒ በቲ ናትኩም ድሌት ኢና ንኸይድ ማለት እዩ። ማለት ስኒ እቲ ንስኻትኩም ዝሓተትኩምኒ እየ። ድማ ኣነ ከማን እቲ፣ ያ፣ ኣገዳሲ ዝብሎ ወይ ከምዚ ክሳብ ሕጂ ዝገብሮ ዝጸናሕኩ፣ ክሳብ ሕጂ ከማን ከምኡ እንዲ ነይሩ፣ ኣብ ዩቲዩብ ጥራይ እዩ ነይሩ እቲ ጉዳይ። ስለዚ ካብ ዩቲዩብ ናብ እቲ ክላስ እዩ ዝሰጋገር ክትብሎ ትኽእል ኢኻ። ብሕልፊ እቲኦም ሕቶ ኣለኒ ወይ ቪድዮ ስርሕለይ፣ ከምዚ ምጽልና፣ ከምዚኣ ኣርእስቲ ሸፍንልና ብቪድዮ ትብሉኒ ዝነበርኩም፣ ቀንዲ ንዓኹም እዩ ዝምልከት። ወይ ድማ ሓደሽቲ ከኣኒ ክሳብ ሕጂ ዘይትፈልጡኒ ኣብቲ ዩቲዩብ ቅድም ፈትሽዎ እሞኒ፣ ጠቓሚ እንድሕር ረኺብኩሞ ከኣ እቲ ዩቲዩብ ቅድም ትርእይዎ። እንድሕር ዝያዳ ሕቶ ኣለኩም ከኣ ናይ ዝኾነ ኣርእስቲ፣ ያ፣ ዝተመሳሰለ ዘምጻኽዎ ኣብቲ ክላስ ትመጹ። ሓደ። ካልኣይ ከኣ እዚ፣ ሕጂ ርኢኹሞ ኣለኹም ብኣበየናይ ከም ዘሎ እቲ ክላስ። እስኻትኩም ንባዕልኹም ከምቲ ኣነ ሕጂ ገይረዮ ዘለኹ ክትገብሩ እንድሕር ደሊኹም፣ ዝኾነ፣ ያ፣ ነቲ ሕብረተሰብ ክትቅርብሉ ትደልዩ፣ ብናይ ክላስ መሰረት ክትገብርዎ ትደልዩ፣ ኣጋባብ ድዩ ዝበሃል? ኣጋባብ እስኻትኩም ከማን፣ ያ፣ ጸገም የለን። ከምኡ ከማን ኤክስትራ ክላስ ክገብር ደስ ይብለኒ። ያ፣ ኣነ ከማን ከምዚ፣ ያ፣ ሓሳብ ኣለኒ፣ ግን ከመይ እዩ ዝግበር? ኦንላይን ከምኡ ከርኢ፣ ከምኡ ክገብር ይደሊ እየ። ኦንላይን እዚ ናተይ ረኣይዎ እሞኒ፣ እዝን እዝን ሕጂ ኣብ ክንዲ ዝብለኩም፣ ፈትሽዎ። ንዓኹም ኣገዳሲ ድዩ ኣየገዳስን? ዳን፣ ያ፣ ሽዑኡ ክስታይ ትገብርዎ ማለት እዩ። እሱ፣ ተወዳድርዎ። ኦኬ። ኩዊን፣ ሓደ ብኣምሆይ መጺኺ ነርኪ ምሽ? ወይ ተጋግየ ኣለኹ? ካልእ ኩዊን ኢኺ። ሓቀይ? ናይ ማኪና ገለ ሓቲትክኒ። ያ ኦዳ ኖ እስከ በልኒ፣ ናይ ፈሲሸሩንግ፣ ናይ ገለ፣ ናይ ማኪና ገለ እዩ ነይሩ እቲ ኣርእስቲ መስለኒ ምሳኺ ምሽ ዶ? ኩዊን፣ ያ ኦዳ ናይን እስከ በልኒ፣ ወይ ካልእ ኩዊን ኢኻ። ያ እቲ ፕሮፋይል ኔም ከኣ ይመሳሰልን ድዩ? ያ፣ ከምቲ ኩሉ ግዜ ዝብለኩም፣ ከምቲ ክሳብ ሕጂ ዝገበርኩዎስ፣ ያ፣ ኣብቲ ቪድዮታት ኩሉ ግዜ ገሊጸ እየ። ስለምንታይ እየ ኸኒ ሕጂ ካብ ዩቲዩብ ናብ ክላስ ዓይነት ዘሳፍሮ ዘለኹ? ስለምንታይ ኣብ ዩቲዩብ ዘይትቕጽልዮ? ስለምንታይ ብነጻ ዘይትገብርዮ ትብሉ ከኣ እንድሕር ኣለኹም፣ ኣብቲ ዩቲዩብ ረኣይዎ ኢኹም። ኣብ ዝተፈላለየ ቪድዮ ክንደይ ሻብ ከምዚ ንግበር፣ ከምዚ ንፍጠር፣ ከምዚ ንኹን፣ ቀጻሊ፣ ቀጻሊ፣ ኣብኡ ገሊጸዮ ኣለኹ። ኣብ ዝተፈላለየ ቪድዮ እቲ ምኽንያት በብግዚኡ ዘጓነፈኒ ድዩ፣ ገለ ድዩ፣ በቃ ኣብቲ ቪድዮታት ክትረኽብዎ ትኽእሉ ኢኹም። በርከ ብዙሕ ሕጂ ሰባት፣ ዋእ፣ ክላእ፣ ስለምንታይ ኣብ ዩቲዩብ ዘይትገብርዮ ትብሉ ኣለኹም። እፈልጥ እየ፣ ከምኡ ዝበሉኒ ከማን ኣለዉ። እቲ ካብ ርሑቕ ኮንካ ግን ከምኡ ክትብል ቀሊል እዩ፣ ተረዲእኹምኒ? እስኻ ፈትኖ እሞኒ፣ ከምቲ ኣብቲ ቪድዮ ዝገልጾ፣ ሽዑ መሊስና የራኽበና። ረኣይዎ ባዕልኹም። ኣብቲ ዩቲዩብ ገሊጸዮ ኣለኹ። ስለ እቲ፣ ማለት ስኒ ውዒሉ ሓዲሩስ ናብኡ ዝኾነ ካልእ መፍትሒ ከም ዝረክብ ስኒ ርግጸኛ እየ ነይረ። ፐርከ፣ ያ፣ ቅድሚኡ፣ ያ፣ ወይ ጭራሽ ክሓድጎ ኣለኒ ወይ ካልእ መፍትሒ ነቲኦም ድሌት ዘለዎም ኣለዉ እንዶ፣ እኹላት ድሌት ዘለዎም እኹላት ኣለዉ። እኹላት ኮይኖም ግን እኹላት ኣይኮኑን ንዩቲዩብ። ክትሰርሕ ብዩቲዩብ ክትገብሮ ስኒ እኹላት ኣይኮኑን። ንክላስ እቲኦም ተገዳስነት ዘለዎ ግን እኹላትን ፈረቓን እዮም፣ እቲኦም ተገዳስነት ናይቲ ኣርእስትታት ዘለዎም። ስለዚ እቲኦም ናይ ብሓቂ ተገዳስነት ዘለዎም ጸገም የለን። ወላ ሓደ 20 ቅርሺ ጌርካ ከዓ እንድሕር ፈቲንካስ 20 ቅርሺ ጥራይ፣ ወላ ሓደ 20 ቅርሺ ስኒ ኣብ ካልእ ነጥፍኦ ኣለና። 200፣ 150 ገለ ከማን ኣይኮነን። እቲ መጀመርያ ከማን ጃስት ክትርእይዎ መታን ክትፈልጥዎ፣ እቲ ክስታይ ማለትኒ ጠቓሚ ድዩ ኣይጠቓምን ሽዑ ድሕሪኡ ትፍትን፣ ትፈርድ ማለት እዩ። እንድሕር እቲ ኣቐዳመይቲ ክላስ ደስ ዘይበለትካ ትኸስሮ ነገር ከዓ የለን። ኣይከሰርካን፣ ክትከስብ ጥራይ ኢኻ ትኽእል ብሓፂሩ። ስለዚ ያ እቲ ኣማራጭ እቲ እንታይ ዝበሃል ኣማራጭ እቲ ድሌት ኣባኹም እዩ። ኦዳ እቲ ፍርዲ ወይ እቲ ኤንትሻይዱንግ እንታይ ዝበሃል ሞ እቲ ውሳነ ኣባኹም እዩ። እቲ ውሳነ ኣባኹም እዩ። ኣነ እዚ ተቐሪቡ ኣሎ ጥራይ ክብለኩም ዝኽእል። መወዳእታ ግን ንስኻትኩም ኢኹም ትውስኑ። የዋፅኣኩም ድዩ ኣየዋፅኣኩምን ከዓ ድሌት ኣለኩም ድዩ የብልኩምን ድዩ፣ ንስኻትኩም ኢኹም ትውስኑ። ጸገም የለን። ከምዚ ክሳብ ሕጂ ዝገበርክዎ ግን ያ ከምቲ ዝበልክኹም ኣብቲ ቪድዮታት ክቕጽል ኣይክእልን እዩ፣ ኣይከውን እዩ። እቲ ንዓና ቁሩብ ዝርድኣነ እንታይ እዩ? ኣነ ኣብ ሕብረተሰብና ዘስተባሃልኩ እዚኣ ሓጻር ሓሳብ ከም ሓሳብ ክብለኩም እየ። እቲ ኣብ ባትሪ ኣብ መንጎ ቃዕ ከይትብል እምበር። ኤኒወይ፣ እቲ ኣስተብሂለዮ ዘለኹ ኣብ ብዙሕ ነጥብታት እንዲ ኣስተብሂለ ዘለኹ፣ ግን ሓንቲ ጥራይ ክነግረኩም ክፍትን እየ እምበር ክነውሓኩም እዩ። ኣብ ሕብረተሰብና ከምዚ ታንጅብል ነገር እንድሕር ዘይኮነ ዋጋ ኣይንህቦን ኢና። ማለት ስኒ ታንጅብል ማለት ታንጅብል ብእንግሊዝ እዩ፣ ብኢድካ ክትሕዞ ዘይትኽእል ፊዚካል ነገር ዘይኮነ ዋጋ ኣይንህቦን ኢና። እዚኣ ኣስተብሂለ ሓደ ሓደ እስከ ግበሩ ትርድኡኒ ዘለኹም ምሳይ ዘለኹም። ታንጅብል ዘይኮነ ጉዳያት እስከ ሰብ ይመጽእ ኣሎ። ታንጅብል ዘይኮነ ነገር ብኢድካ ሒዝካ ፊዚካል ሒዝካ ክትሕዞ ዘይትኽእል ዋጋ ኣይንህቦን ኢና። እስከ ሓደ ሓደ ግበሩ ወይ ክልተ ግበሩ፣ ሰለስተ ከዓ ዘይተረዳእኩም። ሓደ ምሳይ ዘሎ፣ ክልተ ዘይሰማማዓኒ፣ ሰለስተ ከዓ ዘይተረድኦ። ብኢድካ ዘይትሕዞ ነገር እንድሕር ኮይኑ ዋጋ ኣይንህቦን ኢና። ታንጅብል ዘይኮነ። ሓደ ምሳይ ዘለኹም፣ ክልተ ኣንጻረይ ዝኾንኩም፣ ሰለስተ ከዓ ዘይተረዳእኩም። ኦኬ፣ ሓደ ድሮ ጌርኩም ኣለኹም። እንታይ ማለት እዩ? ዋጋ ኣይንህቦን ኢና። ብኢድካ ክትሕዞ ዘይትኽእል ሂውመን ሄር፣ ጨርቂ መርቂ እንድሕር ኮይኑ፣ ዝኾነ ኣቕሓ እንተኮይኑ፣ ዋጋ ኣለዎ። ተረዲእኹምኒ? ዋጋ ንህቦ፣ ቅጭጭ ከዓ ኣይብለናን እዩ ኣሽሓት ክንከፍል። ወርቂ ዘይኮነ ማለትስ ብሩር፣ ኖ፣ ብብሩር ከማን ኣይኮነን። ወርቂ ዝመስል ጥራይ ኢልና ከማን ማለትስ ወርቂ ዘይኮነ ታኒካ 300 ገለ ክንህብ ቅጭጭ ኣይብለናን እዩ። ከም ንኣብነት እየ። ሂውመን ሄር 300፣ 150 እቲ ዝሓሰረ መስለን 180 ክንህብ ጽቡቕ ይስምዓና። ንጽቡቕ ዘጥፋእናዮ ገንዘብና ይመስለና። ንኣፍልጦ ወይ ንምኽሪ ወይ ንመጽሓፍ ገንዘብ ክነውፅእ ከለና ግን ይስምዓና። ስለምንታይ ብጥርሑ ዘይትቕርብልና ዝብሉ ኣለኹም። ተረዲኻኒ? ሶ እዚ ከዓ እቲ ትምህርቲ እንድሕር ኮይኑ ይጽልምት ኣሎ ድሮ። ያ ብግዜ እዩ ዝስራሕ፣ ግዜ ከዓ ገንዘብ እዩ ብሓፂሩ። ሶ እቲ ብነፃ ዘሎ ኣብ ዩቲዩብ ከዓ ኣብ ዩቲዩብ ትርእይዎ። ካብኡ ተበጊስኩም ከዓኒ እንድሕር ዝያዳ ደሊኹም ከዓ ከምዚ ዝበልኩኹም ኣብቲ ክላስ ዌልካም ክብለኩም ይደሊ። ኣነ ንኸምኡ ኢለ ጥራይ ሕጂ ኣብ ላይፍ ዝኣቱ ድሕሪ ሕጂ፣ ኣርእስቲ ገለ ከዓ ክንሪኦ ኢና ኣብ መጻኢ። ኣርእስቲ ሓድሽ ከምጽእ ድየ ገለ፣ ብርከ ሕጂ ከማን ሳክት እየ ኣትየ ዘለኹ። ኣብ መገዲ እየ ዘለኹ፣ ኣብ ጸልማት እየ ዘለኹ። ኤንድ ፍሬሽ እያ ኣብኡ ከለኹ፣ ብርከ ኣብ ገዛ ኣትየ ገለ ኣብ ደገ ክትሽኩሪ፣ ኣብ ደገ፣ ኦኬ፣ ኣብ ደገ ጥራይ እሞ ከኣቱ እየ ላይፍ። ያ፣ ኦኬ። ሓወይ ናተይ ነዊሕ ከኣቱ ስለ ዘይደለኹ ኣብዚ ደገ ኮይነ ክዛረብ ከቢድ እዩ። ኣብ ኩሉ ደሓነ። ናይ እቲ ጸገም ኣብ ውሽጢ እንድሕር ኣትየ ብገዛ ኮይነ ልቺ ኣሎ፣ ማሙቕ እዩ፣ ነዊሕ ኢኻ፣ ባትሪ ኣሎ ትመልኦ። ምሽራጥ፣ እዚ ስኬሚንግ ማለትካ ድዩ? ቪድዮ ሰሪሐ ኣለኹ፣ ቀዳም ምሸት፣ ቪድዮ ሰሪሐ ኣለኹ ናይ ምሽራጥ። እወ፣ እዚኣ ሓዳሽ ቃል ኣብዚ እንድየ ተማሂረያ፣ ምሽራጥ፣ ስኬሚንግ። እዚ ላቭ ስኬሚንግ ማለትካ ድዩ? ላቭ ስኬሚንግ። ኣነ እኳ ላቭ ስኬሚንግ እየ ዝብሎ። ላቭ ስኬሚንግ እዩ። እቲ ሓደ ፍቕሪ ይደሊ፣ እቲ ሓደ ከዓ ገንዘቡ ጥራይ ይደሊ። ላቭ ስኬሚንግ ይበሃል እዚ ኣሕዋተይ። እዚ ከዓ ገበን እዩ፣ ገበን እዩ። ብሕጊ ከማን ገበን እዩ። በርከ ተታልሎ ኣለኻ ነቲ ሰብ። ያ ሓፂራ የሕዋተይ፣ እዚ ቲክቶክ ቁርፅራፅ እየ ዘምፅኦ። ኣብቲ ዩቲዩብ እስከ ኣይሰቐልክዋን ኣለኹ። ሎሚ ምሸት ብሓንሳብ ንረኣያ በል። ሎሚ ምሸት ቆፀራ ክገብር እየ ምሳኹም። ደሓር ክውልዓ እየ። ኣብ ዩቲዩብ ረኣያ፣ ክውልዓ እየ። ኣይወላዕኽዋን ኣለኹ እምበር ሰቒለያ ኣለኹ ድሮ። ያ ኩሉ ግዜ እዩ ዝወስድ። ኣንተ ወይ ሰቒለያ ክንደይ ግዜ ከማን ወሲዳትለይ ክሳብ ኣፕሎድ ክትገብር። ብሓንሳብ ክንሪኣ ኢና ሓወይ ናተይ። እስከ ርእየካ ኣይፈልጥን እየ። ስኬሚንግ ኣዋሪደናን ኣለዋ እዚአን ገሊአን። ወይ ኣወዳት ከማን ኣለዉ ስኬሚንግ ዝገብሩ ኣሕዋተይ። ኣዋልድ ጥራይ ኣይኮናን። ኣዋልድ ትጸሊኣ ኸዓ ከይትብላ ንስኻትክን። ናይን ኣወዳት ከማን ኣለዉ። ኣለዉ ኬስስ እኹል ዝፈልጦ ናይ ኣወዳት ከማን። እኹል፣ እኹል። እቲ ሰብ ከዓኒ እቲ ዘታልልካዮ ሓቂ ሓየሽ ብዙሕ ግዜ ትብዓት ከማን የብሉ ናብ ሰብ ክመጽእ። በርከ ከምዚ ባዕሉ ዝተጋገየ፣ ማለት ስኒ ያ የሕፍረካ እዩ። ኣጋጢምካ ንዓኻ ከማን ክንደይ ናትካ ኸኒ? ውይ፣ 60,000 ጥራይ ክትብለና ንስኻ ኸዓ። ክንደይ ናትካ ኸኒ? ሻደ። ብጣዕሚ የሕዝን። እዚ ሓድሽ ካልቸር እኳ እዩ። በቃ ከምዚ ዘይባህልኻ እንድሕር በዚሑ እኳ ክስታይ እዩ፣ ልምዲ ክኸውን እዩ ኣብቲ ባህሊ ከማን፣ you know፣ ከምዚ ዳርጋ ኖርማል ክኸውን እዩ። እዚ ከዓ እዩ እቲ ሓደገኛ። ስለዚ፣ ካብ ብሕጂ ክስታይ ምግባሩ ይሓይሽ። ትርእዩኒ ዶ ኣለኹም? I'm sorry ሓወይ ናተይ። ማለት እቲ ገንዘብ ኣገዳሲ ከማን ኣይኮን ክንደይ ምዃኑ፣ ይቕሬታ። እቲ እምነት ንባዕሉ ብብዙሕ ኢኻ ትጉዳእ፣ ብብዙሕ ሸነኽ ኢኻ ትጉዳእ። እቲ ብዙሕ እዩ ዝጎድኣካ። ማለተይ ስኒ ሳይኮሎጂካሊ ሓንጎልካ ድዩ፣ ያ እቲ እምነት መሊስካ ከማን ክተፍቅር ኣይትኽእልን ኢኻ። ኣብ ቅድሚ ኣምላኽ ይምሕል ኣለኹ፣ ካብ 50,000 ንላዕሊ እዩ። እውይ፣ ረኣይዎ ዝሓውና። መስኪናይ፣ ሻደ። ፎሎው እስከ በለኒ። ሻደ። ፎሎው በለኒ እሞኒ። ኣላ ድያ እሳ? ኣላ ድያ? እውይ፣ ሓመድ ትብላዕ። ሶሪ። I'm really sorry ሓወይ ናተይ። ልዕሊ 50,000 ርኢኻ? ያ፣ ፎሎ በለኒ እሞ። ብውሽጢ ሃይ በለኒ ከዓ ሓንሳብ እሞ። ያ፣ it's very difficult። በዚሖም ከዓ ከምኡ። በጃኹም ኣሕዋተይ ተጠንቀቑ። ቤልጅየም ኣትያ። እውይ፣ ኣብ ቤልጅየም ኣላ ራኢኻ? ነዚአን ሕጂ ስኒ ብንቁር ኣቢልካ ከምዚ ከፍላ ክትገብረና ኣለካ። ብንቁር ኣቢልካ፣ ብእውነት። እዚ ብሕጊ ከማን ይሕትተን እዩ። ብእውነት፣ ብርካ ኣታሊላትካ እያ። I don't know። ያ፣ ግን እቲ ኣሸጋሪ ኣባና ዝሰደድካሉ ክስታይ ከዓ ኣለካ ድዩ? ግን ምትላል እዩ ብሓፂሩ። በቲ ሕብረተሰብ ከማን ክትግደድ ይግባኣ። ክትከፍለካ ወይ ስድራ ቤታ ከማን መተካእታ ክኸፍሉላ ኣለዎም። ጓሎም እንድሕር ከድሕኑ ደልዮም። ናይ ብሓቂ። ማለትስ ኣብ መንጎ ኩላትካ ክትዓጽዎ ከማን ይሓይሽ፣ ካብ ብመንግስቲ ዶ ብገለ ዶ። በርከቲ ናይ መንግስቲ፣ ናይ ጠበቓ፣ ናይ ገለ ኸዓ ክንደይ እሱ ንባዕሉ መቕጻዕቲ እዩ። ኮለል ክትብል ብገንዘብካስ ለማኒ ትስራሕ ማለት እኳ እዩ። ንገንዘብካ ኢልካስ ትልምን ኣለኻ። ገንዘብካ ዝነበረ፣ ያ፣ ካልእ ሰሪቕካስ ከም ናብ ለማኒ ይልውጠካ ኣሎ ንዓኻ። ሻደ። ናይ፣ ኣነ እኳ ቅድሚ እቲ መጀመርያ ዩቲዩብ ክሰርሕ ከለኹ፣ እቲ መጀመርያ እዚ ኣብ ላይፍ ገለ ክወጽእ ከለኹ፣ ብዛዕባ እዚ ብዙሕ ግዜ ኣርእስቲ፣ ኣቱም በይነይ እኳ ኣብዚ ዘለኹ ገለ፣ እንታይ እዩ፣ ከም ገለ ጽምዋ ኣሎ። ክስታይ፣ እንታይ ድዩ? ኣብዚ ጎደና እየ ዘለኹ፣ ደገ ኣብ ውፅእ ኢልካ ኣብ ፓርክ እዩ። ኤኒወይ፣ ሕጂ ትረድኡኒ ዲኹም እንድሕር ገለ መፂኦም? ናይ እንታይ ድዩ ኣሕዋተይ? ሓቂ ክብለኩም፣ እዚ ከምኡ ምግባረን ከዓኒ ኣበይ ክረኽቡና ኸኣ ኣሎ? ኣበይ ክረኽበና? ኣበይ ይፈልጠና? ድሕሪኡ ገለ ኣጆኺ፣ ዳንክሽን፣ ዳንክሽን እያ። ናይ ከም ገለ ብድሕሪ ከምዚ ምሻለ ሰብ ጭራሽ ስለ ዘየለ ቁሩብ የሰክፈካ። እዚ ዓዲ ኸዓ ከም ቀደሙ የለን፣ ኣይፍለጥን እዩ። ናይ፣ ኤኒወይ፣ ደሓን ምስክር ከ ኣለኹም። እኹላት ምስክር ኣለኹም ንብዚ። ናይ እቲ ኣሸጋሪ ነገር እንታይ እዩ? ኣብ ከምዚ እንድሕር ሰብ ኣታሊልካ፣ ደድሕሪኡ ክትጎይ ኸዓ ግዜኻ፣ ኤነርጂ፣ ከማን ሓይሊ የብልካን፣ ሓይሊ የብልካን ምስኡ። ጭንቀት እዩ፣ ተረዲእኹምኒ? ካብ ኩሉ ከኣ ኣፍቃሪትካ ዝነበረት ብዙሕ ብዙሕ ፓራሜታስ እዩ ዝሕወሰካ። ሓንጎልካ ኢኻ ትናወጽ። ትኣምኖ ዝነበርካ ናተይ ዝበልካዮ ከምኡ ክገብረካ ከሎ ብጣዕሚ ኣሸጋሪ እዩ። ግን ሓወይ ናተይ ካልእ መዓልቲ ከም ኣርእስቲ መሊሰ ከምጻኤ ብኣምሆይ ቀዳም ኣምጺናያ። ኣብኡ እቲኣ ቪድዮ ረኣይዋ እሞ ሓሳባት ገሊጸ ኣለኹ ብናተይ እንድዒ ይኸውን ድዩ? እቲኦም ኦኬ ዝበልኩምኒ ኣብቲኣ ቀዳም ምሸት ከኣ ኣይጸሓፍኩምለይን። ኣለና ኣብ ጎንኺ፣ ከምኡ ንግበር። እቲ ሓሳባተይ ኣብኡ ገሊጸ ኣለኹ እንዶ፣ ኣለና ከምኡ ጽቡቕ ሓሳብ እዩ ገለ ዝበልኩም ኣይጸሓፍኩምለይን ብውሽጢ። ኣነ ኸኣ ስኒ ከመይ ገይረ እየ ክዝክረኩም? ኣብዚ ላይፍ ኣትየ ነይረ ምሳኹም፣ ግን ንመን ኢለ እየ ክደልየኩም ኣብቲ ላይፍ ሽዑ፣ ኣብቲ ድሕሪ ላይፍ? ስለዚ እስኻትኩም ክትጽሕፉለይ ኣለኩም። ኤኒወይ፣ እዚ ምሽራጥ ጠጠው እንተዝብል ጽቡቕ ነይሩ። ስቶፕ ኢት፣ በቃ እንድዒ እንታይ ኢና ክንገብር? ኣይ ዶንት ኖው። ኣድማ ዲና ክንገብር ወይ ኣይ ዶንት ኖው። እስኪ ሓሳብ ከኣ እስኻትኩም ኣምጹ፣ እንታይ ክንገብር ንኽእል? በዚሑ ኣሎ ብክልቲኡ ወገን እዩ። ግን ኣዋልድ ጥራይ ኣይኮናን ከምኡ ዝገብራ ኣሕዋተይ፣ እዚ ከማን ክንርስዖ የብልናን። ብጠቕላላስ እዚ ያ ምጥልላም ገንዘብ ተለቂሕካ ከማን ብዙሕ ነገር ኣሎ። ወይ ክነሳልጠልካ ኢና ወረቐት፣ ከምኡ ከማይ ብዙሓት ዝጽሕፉለይ ኣለዉ። ናብ ካናዳ ሓሲበ ነይረስ ከምዚ ሓደ ኣታሊልኒ፣ ናብ ከምዚ ሓሲበ ነይረስ ከምዚ ያ ንዓዲ እንግሊዝ ኣታሊሎምኒ፣ እንታይ ክገብር በርገ ንዓይ ይጽሕፉለይ እንድዮም። So I know exactly እንታይ እንታይ ኣሎ። ዓው ኢልካ ክትዛረበሉ ከማን ናይ ኣሕዋትካ የሕፍረካ እዩ። ከምኡ ግን እኹል ምትላል ኣሎ። ኣብ ፍቕሪ ጥራይ ኣይኮነን፣ ኣብ ወረቓቕቲ ከማን ኣሎ። ኣሃ፣ ያያ፣ እሱ እንድዩ እቲ እዚኣ ከኣ እዮም ፈሊጠን። ግን ደሓን፣ እሱ ደኣ ሓወይ እንታይ ድዩ፣ ኣብ ቤልጅየም እንድሕር ኣላ ስድራ ቤት ኣለዋ እንዶ። እዚኣ ጓል እኳ መን ድዩ ኣብጺሕዋ ናብቲ ዘላቶ ብዘይ ብኣኻ ኣብኡ ምስ በጽሐትን ነይራ ሓቀይ። ሶ፣ ናይ እቲኦም ስድራ ቤት ከኣ ይጠልሙኻ እዮም ኣብ ከምዚ። ኣነ እንታይ ኣስተብሂለ ኣለኹ፣ እስከ ሓደ ሓደ ግበሩ ብዚኣ ከኣ እባ ምሳይ። እዚኣ ከማን ዓባይ ነጥቢ እያ። እቲኦም ስድራ ቤት ንባዕሎም ይሓብእዎን እዮም፣ ይሕብኡ እዮም፣ ኣይሕግዙኻን እዮም። ተረዲኹምኒ? እዚኣ ኸኣ ኣብ ክንደይ ኣስተብሂለ ኣለኹ። ንዓይ ኣጋጢምኒ ኣሎ ባዕሉ። ማለትስ፣ ገንዘብ ዘለቃሕክዎ፣ በቃ፣ እቲ ሰብ ማለትስ፣ እቲኦም ኣሕዋቱ ሽዑ ክስታይ ዝገብሩኻ፣ ዝኽሕዱኻ፣ ተረዲኹምኒ? ሓደ ሓደ እስከ ግበሩ ምሳይ ዘለኹም። እዮም እወ፣ ስድራይ እዮም ከፊኦምኒ። ኤግዛክትሊ። ከምኡ ኬስስ ከኣ መዓት ኣሎ ኣሕዋተይ። እቲኦም ስድራ ይኸፍኡ ካብ እቲኣን ኣዋልድ። እሳቶም ከማን፣ እዋ፣ ኣብ መንጎኹም ዝነበሩ፣ ከምዚ ይኽሕዱኻ በቃ። ኣብቲ ግዜ ክትከፍል ከለኻ ካልእ ኣጋባብ ይሕዙኻ፣ ናትካ ታራ ምስ ተወድአ ወይ ክስታይ ይገብሩኻ፣ ይኽሕዱኻ፣ ምሽ ዶ? ተረዲእኒ ኣሎ ሓወይ። ልክዕ ከምኡ ኬስስ ይፈልጥ እየ። ጽቡቕ ኣለኻ። ንሳቶም ወይ ምሳኹም ኔርና ዲና፣ ኣብቲ ውዕልኩም ኔርና ዲና? በቃ እቲ ጉዳይ ስኒ ክሕግዙኻ ኣይደልዩን እዮም በቃ። እምበር ንሳቶም እዮም ቀዳሞት ክሕግዙኻ ዝግብኦም እቲኦም ስድራ ቤት። ኣነ በሃሊት። ብርከ ኣካል ናይቲ ስድራ ቤት እንድያ። ብዘይ ብኣኻ ኸኣ ኣብቲ ዝበጽሓቶ ኣይምስበጽሐትን ነይራ ሓቀይ? ኣይኮነን? ሳላኻ ከኣኒ፣ ህይወት ናይ ጓሎም ተመሓይሹ ሳላኻ። ስለዚስ፣ it's not fair፣ በቃ፣ it's not fair። ያ፣ hit and run። ቅድሚ ሕጂ ነጊረኩም ነይረ እዚኣ፣ hit and run፣ hit and run። መጺኻ ዘድልየካ ወሲድካ፣ ቻው። ነቲ ሰብ ኣይትፈልጦ፣ ኣይትጥይቆ። Hit and run behavior ይበሃል እዚ። Hit and run። Use and throw, use and throw behavior። ተጠቒምካሉ ከም፣ ያ፣ ትድርብዮ ማለት እዩ፣ ትተረፍ። Yeah, this is, yeah, this is correct, yeah. Anyway፣ ደሓን እቲኣ ቪድዮ ሎሚ ክሰቕላ እንዴት፣ ብዛዕባ እዚ ኣርእስቲ እስኻ ካብ ዝበልካዮ፣ እቲ ሓደ ቁርጽራጽ እዩ ነይሩ። እቲ ቲክቶክ ላይፍ ምስ ኣተኻ ባዕሉ ቁርጽራጽ ይቕርበልካ እንድዩ። ኣነ ኣይቆራርጾን እየ፣ ኣይዕርዮን እየ። ኣብኣ ኮላ እየ ዝልጥፋ። በርከ እቲ ምልጣፍ ንባዕሉ እኹል ስራሕ እዩ። ኣብ ዩቲዩብ ረኣዮ እሞኒ ቀዳም ተዛሪብና ነርና ብዛዕባኡ። እዚ ኸኣ ካብ ቀደመይ፣ ካብ መጀመርያ ዩቲዩብ ክጅምር ከለኹ ሓደ መርገጺ እዩ ዘለና ኣብ ከምዚ ኢታት። ንጹር ኣተሓሳስባ ኸኣ እዩ ዘለኒ። ጓል እየ እሞ፣ ወዲ እየ እሞ፣ ከምዚ ይኮነን ናተይ። ማለትስ ከምዚ ጓል ስለ ዝኾንኩስ ነዋልድ ጥራይ ክድግፍ እየ ወይ ኣወዳት መታን ደስ ክብሎም ነወዳት ክድግፍ እየ ኣይኮነን ኣተሓሳስባይ። ብክልቲኡ ሸነኽ እዩ። ገሊአን ኣዋልድ ብጌጋ እንድዩ ዝርድአን፣ ግን ሓቂ ሓይሽ ክንድዚ ክትህበን የብልካን። ብሓጺሩ ንሰብ ክተልምዶ የብልካን። ካብ ኩሉ ሰብ ሰሪሑ ዘይፈልጥ ወላ ሓደ ክስታይ የብሉን። ሚዛን ኣይገብርን እዩ ናይቲ ገንዘብ ከማን። ተረዲኻኒ? ገንዘብካ ማለት ከዓ ግዜኻ፣ ኤነርጂ ናትካ፣ ህይወትካ ማለት እዩ። በርከ ናይ ግድን ንህይወት ከዓ ገንዘብ የድልየካ እዩ። ስለዚ ግን እስኻ ኣጆኻ፣ ያ፣ ጥዕናኻ ጥራይ ተጠንቀቕ። እዚ፣ ያ፣ ገንዘብ መጻኢን ከያዳን እዩ። ኣበይ እሞ ከብጽሓ ኮይኑ? እዚ መስጣ፣ ክፉእ መስጣ ክሓድገላ እዩ ነዚኣ ጓል ኣብ ቤልጅየም ዘላ። ትሰምዓና ከማን ትህሉ መን ይፈልጥ እዚኣ? ዩሰር ናምበር 123 ኢላ ኣብዚ ትህሉ ምሳና። ያ፣ ከምኡ እንድዩ። ትስምዓዮ ከዓኒ። ያ፣ ክፉእ መስጣ ከውርደላ እዩ፣ ፍሉጥ እዩ። የሕዋተይ ክኸይድ እየ፣ እዚ ፓርክ ከም ገለ ጸልሚቱ ኣሎ። ኣብ ፓርክ እየ ዘለኹ፣ ኣይትርእዩንን ኣለኹም ከማን። ግን መታን ነዊሕ ከይኣቱ እየ ከማን ኣብዚ ፓርክ ሃንደበት ኣትየ። ኤኒወይ፣ ፈትሽዎ ደሓን ኩሉ እሞኒ ኣብኡ የራኽበና። ያ። ኦኬ። ሱቕ ኢልኩም ከዓኒ ሎሚ ኮመንት የብሉ፣ ገለ የብሉ። እንታይ እዩ? ጽቡቕ ምልክት ድዩ ክፉእ ምልክት? ሱቕ ምባል። እምበር ክንደይ ኢኹም ትጽሕፉ? ያ። ኣብኡ የራኽበና ኣሕዋተይ። ስኻ ከኣ ውሽጢ ሃይ በለኒ እሞ። ደሓን። I'm so sorry ነቲኦም ከምኡ ዘጋጠመኩም። ያ። ኤኒወይ፣ እስከ፣ መጀመርያ ግዜ ዝርእየኒ ኣብዚ ሓደ ሓደ እስከ ጸሓፉ። መጀመርያ ትርእዩኒ ክፈልጥ ጥራይ ደልየ። ካብዚኦም ውሑዳት እንዲኹም ሶቪዞ ዘለኹም ግን። ኦኬ፣ እሞ ናይ ቀደም ኢኹም ኩላትኩም። ደሓን ኣብቲ ክስታይ ረኣይዎ እሞ ፈትሽዎ ኩሉ። ባይ። ካብ፣ ያ። ሓደ ሓደ ጌርካ፣ ሓደ ጌርካ። ኦኬ፣ እሞ ጽቡቕ ሌላ፣ ዌልካም። እንታይ ዝበሃል? ጽቡቕ ሌላ ድዩ ዝበሃል? Nice to meet you. ያ። SS። ቅድሚ ሕጂ ግን ርእያ ኣለኹ እዚኣ ፕሮፋይል ኣበይ ከም ዝኾነት። ደሓን ፈትሽዎ እሞኒ፣ ከምዚ ዝበልኩኹም ሕቶ ዘለኩም፣ ዝያዳ ክስታይ ትደልዩ ኣብቲ ዩቱብ የራኽበና። የስ። ኦኬ። ትርእይዎ ኣለኹም፣ ጸልሚቱ ኣሎ። ያ። ኤኒወይ፣ ባይ። ያ፣ ቴንክ ዩ ሓወይ ናተይ። ያ፣ ያ። ኣነ ካብ መጀመርያ እዩ ሓደ መርገጺ ዘለኒ ብዛዕባ እዚ፣ ያ፣ ያ፣ ናይ ሓዳር ዶ ረብሓ ዶ፣ ክንደይ ቪድዮታት ሰሪሐ ኣለኹ ኣብቲ ሚስተር ስማርት፣ ሚስስ ስማርት። እቲ ማይንድሴት እኳ ኣሕዋተይ፣ ማይንድሴት ብጣዕሚ ኣገዳሲ እዩ። እቲ ጸገም ከኣ እቲ ማይንድሴት እንታይ እዩ? ፕሮቫይደር ሜንታሊቲ ኣለዎን ብዙሓት። ፕሮቫይደር ሜንታሊቲ ማለት ከኣኒ ኣላይ እየን ዝደልያ እምበር፣ ኣላይ፣ ከምዚ ከም ኣላይ እየን ዝደልያኻ። ደሓር ግን ከኣ፣ ካብ ኣላይ ከኣ ናብ ምንታይ ይሰግራ? ኩሉ ምስ ሰለጠ ማለት እዩ። ናብ፣ እንታይ ዝበሃል? ናብ ናጽነትን ማዕርነትን ከኣ ትዝ ይብለን ሽዑ። እዚ እዩ እቲ ጸገም። እቲ ማይንድሴት እዩ ግን። ማይንድሴት ምሽ ኣለካ በቃ ከምቲ ንዓኻ ዝጠዓማካ። ቸሪ ፒኪንግ ከኣ ይበሃል። ቸሪ ፒኪንግ ማለት ምሽ ኣለካ ከምዚ እቲ ንዓኻ ዝጠዓመካ ጥራይ ካብቲ ጉዳይ። ሓንሳብ በቲ ናይ ባህልና ትኸይድ፣ ኣብ ባህልና ከኣ እንታይ እዩ እቲ ሰብኣይካ ከም ኣቦኻን ሓውኻን ሰብኣይካን ኣላይኻ እዩ ምሽቶ ኣብቲ ባህሊ፣ ትራዲሽናል ማለት እዩ። ትራዲሽናል ፕሮቫይደር ሮል ኣለካ ኣብ ባህሊ። ኣብ ወጻኢ ግን ፕሮቫይደር ኣይኮንካን ናይ ግድን። ፐርከ ማዕርነት እዩ። እሳ ትሰርሕ፣ እስኻ ትወፍር፣ ክልቴኻ ትወፍር፣ ብሓንሳብ ተሓጋጊዝካ ከኣ ኣብ ዝብጻሕ ትበጽሕ። ናይዚአን ኣሕዋትና ግን፣ በቃ ኣብቲ ዘድልየን፣ ንዓኻ ከም ኣላይ ደልያኻ፣ ኣብቲ ዘየድልየን ከኣ ናጽነተን ይእውጫ ማለት እዩ። ይእውጫ ድዩ ዝበሃል? ያ፣ እንታይ፣ ማዕርነት ይደልያ። ተረዲኻኒ? እሱ እዩ እቲ ጌጋ ከኣኒ። ይጠልማኻ ከኣኒ። ጥልመት ከኣ ሓቂ ሓይሽ ኣብ ክልቲኡ ነውሪ እዩ። ትራዲሽናሊ ኤንድ ኣብቲ ሞደርን ላይፍ ከማ ጥልመት ጥልመት እዩ ኣብ ኩሉ ሓቂ ሓይሽ። ናይዚአን እኳ ፍሉይ እዩ። ግን፣ ያ፣ ኣብ ኣዲስ ኣበባ ከለኻ ወይ ኣብቲ ጸጊምካ ከለኻ ግን ካልእ ኮይነን ይቐርባኻ። እሱ እዩ እቲ ጸገም። ንስኻትኩም ከዓ ክትፈልጥዎን ኣይትኽእሉን ኢኹም። ክትፈልጥዎን ከቢድ እዩ። It's very difficult። እዚ ከዓኒ ያ በላሕ ዘይምዃንካ ወይ ኣፍልጦ ዘይምህላውካ ናይ ጓል ገለ ኣይኮንን። ክኢላታት እየን፣ ክኢላታት እየን። ኣነ ከማን ኣይምስፈለጥኩን። ናይ ትምህርቲ ገለ ናይ ኢንቴሊጀንስ ጉዳይ ኣይኮነን። እስኻ ብልብኻ እንድሕር ቀሪብካ፣ እቲ ካልእ ብክፍኣት እንድሕር ቀሪብካ ኣሎ፣ ኣሸጋሪ እዩ። ተረዲኹምኒ? ሶ ኤኒወይ ደሓን የሕዋተይ። ያ ምሳይ ኣለኹም ዶ? ያ ኣለኹም። ያ ኤኒወይ ብሩኽ ምሸት። ደሓን ኣብቲ ክሰቕላ እያ እቲኣ ቪድዮ ብዛዕባ እዚ ቀዳም ዝተዛረብናዮ ኣብቲ ላይፍ ካልኦት ከማን ነይሮም ስምዕዎ ኣብ ዝጠዓመኩም። ድሓር I don't know ሕጂ ድሕሪ ሰዓት ገለ ወይ ድሓን ሕጂ ፈትሽዋ ሞን እቲኣ ቃጭል ወልዕዋ ኣብቲ ዩቱብ ክትርእይዋ እንድሕር ደሊኹም፣ እንተኮይኑ ኮይኑ ከዓ ቀስ ኢልኩም ትርእይዋ። Thank you ኣሕዋተይ። ሼር በልዎ ከዓ ኩሉ እቲ ጠቃሚ ትብልዎ፣ ብሕልፊ እቲኣ ናይ ቆለውዕ በጃኹም ሼር እባ በልዎ። እቲ ናይ ቆለውዕ ዘምጻኽዎ እቲ ናይ እንታይ ነይሩ? ያ ላስት ዊክ ቪዛ፣ ናይ ቪዛ፣ ብዛዕባ ቪዛ ሓፂር ነይሩ። ፕላስ ናይ ቆለውዕ ከዓኒ እዚኦም ቆለውዕ ዝወስድዎም ወይ እንታይ ዝበሃል ዝጭውይዎም፣ ስለምንታይ እዮም ዝጭውይዎም ኣብ ወፃኢ? በርከ እዚኢታት ኣብቲ ሕብረተሰብና ከማን ክንዲ ዝኣፍልጦ የለን። ከፍርሓኩም ኣይደልን እየ፣ ግን ከምኡታት ኣሎ። እሺ፣ thank you ኣሕዋተይ። እሳ ከዓ ሼር በልዋ ነቲ ሕብረተሰብ። ያ ንዩቱብ ኢላ ገለ ከዓ ከይትብሉኒ። ዊ ኩሉ ወዮ እንድዩ። እንታይ ከም ትብል እኳ እዩ ዝጠፍኣ ካብዚ ናትና ሓቂ ሓሽ። ቅጭ ዘምጻለይ ከምዚ ዳብል ፓራዶክስ ቢሄቪየር ኣለና። ፓራዶክስ፣ በቲ ትደሊ ክትሕገዝ ትደሊ፣ በቲ ከዓ ክትሕግዝ ኣይትደሊን። እዚ ከዓ ኣሎ፣ እዚ ከዓ ኣሎ ኣባና። ከምቲ ናይ ጤና ዋልድ ክሕገዛ እየን ዝደልያ እምበር ክሕግዛ ኣይደልያን። ያ ኣስታ ላ ቪስታ እየን ዝብላ ጉዳይን ምስ ዓፅዋ። ያ it's the same, on another level it's the same actually። ይመሳሰል እቲ ቢሄቪየር ኣብ ገሊኡ እኳ። ያ I don't know እንድዒ። ኣነ ግን ቀጻሊ እየ ዝዛረበሉ። በርከ ያ ይጠቕሱ እየ። ሕጂ ይገርመኩም፣ እዚኦም ዝፈልጡኒ ዝፈትውኒ ቤተሰብ ገለ፣ "ዋ፣ እንታይ ገዲስክ ከምዚ ትዛረቢ? ሱቕ ዘይትብሊ? ስለምንታይ ከምኡ ትብሊ?" ገለ ይብሉኒ። ግን ስለምንታይ ዘይትዛረበሉ ይብል ኣነ። Weil እንድዒ ኣነ ich finde es wichtig ሓቂ ሓይሽ። ሶ ስለዚ ያ ቪሽቲግ ኮይኑ ይስምዓኒ ምዝራቡ፣ ምትንፋሱ። ክተተንፍሶ ኣለካ እቲ ዝስምዓካ። ንጽቡቕ ኢለ ከዓ እየ ዘተንፍሶ እምበር ወላ ሓደ ክስን ፍርድን ኣይኮነን። ጃስት ክትሓስበሉ ጥራይ ምሽ ኣለኩም። ያ፣ ከም ሓደ ነጥቢ ስኒ ናብ ምንታይ ኢና ንኸይድ ዘለና? ስለምንታይ ኢና ኸ ከምኡ? እንታይ እዩ እቲ ጸገም? እሱ ይገርመኒ ንዓይ። ያ ንሰብ ሼር በለለይ ክትብሎ ከለኻስ ከምዚ ዓቢ ነገር ትሓቶ ዘለኻ ይመስለካ። ከምኡ ክስታይ፣ ያ ከምኡ ከዓ እዩ። ሼር ዝብል የለን። በቃ ከምዚ፣ I don't know፣ ከምዚ ዓቢ ገበን፣ ከምዚ ዓቢ ነገር ዝኾነ ክስታይ፣ ከምኡ die geben dir das Gefühl፣ ከምኡ ስም እንታይ ዝበሃል? ከምኡ ከምዚ በጠጥ ይብሉ ብሓፂሩ። እንታይ ዝበሃል? Sometimes ያ die geben dir das Gefühl። ናይ ኣነ ሰብ ምስ ሰብ ኣይኣቱን እየ ሕጂ ብዚ። የቐንየለይ ሪኩዌስት። ናይ ሕጂ ሰብ እንድሕር ኣትዩ ዝያዳ ግዜ እዩ ዝውስድ። I don't have time። ኣብዚ ከማን ምሳኹም እንዳተዛወርኩ እየ፣ ኣብ ደገ ስለ ዘለኹ ኣጋጣሚ እየ። ሶ ስለዚ ስኒ ኣሕዋተይ እንካን ሃባን፣ እዚኣ ኩሉ ግዜ እንካን ሃባን ኣፅምም ከብለኩም እየ ክሳብ ትፀልኡኒ። ህይወት እንካን ሃባን እዩ። And እስኻ ዘይትገብሮ ካብ ካልእ ኣይትደሊ። ንሰብ ከዓ ኣይትኽሰስ፣ ኣይትፍረድ። ከምኡ ከዓ ማራ ከምኡ ከዓ ኣለና። እውይ እዚኣ ከዓ ቀዳመት ኢና፣ ቀዳሞት ኢና ኣብዚኣ። ክስን ፍርድን፣ ክስን ፍርድን። በቃ መን ከሳሲ ገይርካ፣ መን ፈራዲ ገይርካ? ናትካ ዘይትገብር። ስለምንታይ ኢና ንኻልእ ሰብ ኩሉ ግዜ ንፈርድ? ኣስተብህሉ፣ ኣብ ዝኾነ ላይፍ እንድሕር ኣቲኻ ከሳስን ፈራድን ኣብ ሓደ። ውይ ነናትና እንተንገብር ኩላትና ዕዉታት ምስኮና። እዚኣ ብዙሕ ኣስተብሂለ ኣለኹ ኣብዚ ናትና ሕብረተሰብ። ሶሪ ከይትጸልኡኒ፣ ግን ኣስተብህሉ ባዕልኹም። ኣነ ንባዕለይ ኣይከሰኩም እየ ዘለኹ፣ ኣይፈርደኩም እየ። ከም ነጥቢ ኣስተብሂለ እየ ዝብለኩም ዘለኹ። ወይ ተጋጌ ኣለኹ በሉኒ። ሓደ እስከ ግበሩ ምሳይ ዘለኹም። ሓደ ሓደ እስከ ግበሩ። ሓደ ሓደ እስከ ግበሩ። እዚአን ነጥብታት ኩሉ ግዜ እየ ዝብለኩም ኣሕዋተይ። እዚ ከዓኒ ናብ ድሕሪት ዝስሕበና ዘሎ ወይ ንሰብ ዘባሳጩ ዘሎ፣ ንሰብ ዘውድቕ ዘሎ እዚኢታት እዩ። ሓደ ሓደ እስከ ግበሩ ምሳይ ዘለኹም፣ ወይ ተጋጌ ክልተ በሉ። ተጋጌ ዘለኹ ከዓ ክልተ በሉ። ወይ እንታይ ደኣኒ ኣለኹም ዲኹም ምሳይ ወይ ሳክት እያ ተወሊዓ እዚኣ ላይፍ? ሓደ ሓደ እስከ በሉ። ወይ ሄሎ፣ ወይ ክልተ ምሳይ ዘየለኹ። ሻደ እዚ ዓድና ምስ ረኣኹኹም ነይረ። ክጽብቕ መዓት እዩ እዚ። እዚኣ ጽርግያ ክፈትዋ መዓት እየ። መዓት ናይ ቀደም ቪላታት እዩ ክፍተውካ። ኔክስት ታይም ከርእየኩም እየ ክፍተውካ። ኣነ ክፈቱ መዓት እየ ከምዚ ናይ ቀደም ቪላታት ናይ ጠላይን ኣሰራርሓ ዘሎ። ያ፣ ኤግዛክትሊ። ያ፣ ፈራድን ከሳስን። እንካን ሃባን ንፍለጥ። ዘይገበርካለይ ኣይንበል፣ ትጽቢት ኣይነሕድር። እስኻ ዘይትገብረሉ፣ እስኻ ዘይተሕልፈሉ ነቲ ካልእ ኣይትኽሰሶ። እዚ ኩሉ ስለ ኣባኹም ዝረኣኽዎ፣ ኣባይ ስለ ዝረኣኽዎ፣ እንታይ ደኣ ዘይመለስክለይ? ዋ፣ ኣነ ኸ ሽሕን ሚእትን ሓቲተኩም ኣብቲ ቪድዮ፣ ክንደይ ሕቶ፣ ማንም ሰብ ዝመለሰ የለን። እቲ ቪድዮ ረኣይዎ እሞ ኩሉ ግዜ ዝኾነ ሕቶ ይሓትግ እየ። ማንም ሰብ ግን ኣይመልስን እዩ ታሕቲ። ኣሎራ ወይ ኣይረኣዮን ወይ ክምልሶ ኣይደለየን። ሶቪዞ ክልተ ሰለስተ ደቂቕ እዮም ዝርእይዎ። ድሕሪኡ ሕቶኦም ከዓ ናባይ ብውሽጢ ይሰዱ። ሽዑ ከዓ ዘይመለስክልና ኢሎ ክንደይ ኣዋጭ ኣሎ። ስለዚ እዚ ኩሉ ስለ ዝረኣኹ ከዓ ጸሊአ እየ። እዚ ዩቲዩብ ድዩ ገለ ድዩ? ያ፣ ሶ እንካን ሃባን ከዓ ካብ ዘየለ ሓደ ሰብ፣ ሓደ ወገን ጥራይ ከዓ ክደክም ኣይክእልን እዩ። ንመን? ንመን? ኣብ ክንዲ ምንታይ? ያ፣ ነኔ። ስለዚ ኣሕዋተይ፣ እዚ ከዓ ኣብ ህይወትና ኣብ ኩሉ ዘሎ እዩ፣ ኣብ ኩሉ እዩ። እዚኦም ናይ ቀደም ኣይሓገዙና እንዶ፣ እዚኦም ከምዚ ዶ፣ እዚኦም ከምዚ ዶ፣ እስኻ ኸ ንመን ትሕግዝ ኣለኻ? ናይ፣ ነኔ፣ ፌር ንኹን፣ ፌር፣ ፌር፣ ፌር። ያ፣ ነቲ እስኻ ሓለይቲ ንኹን ከዓ፣ ንሕለየሉ። እቲ ጽቡቕ ዘምጻእና ዘሎ ከዓ ንሓለየሉ፣ እስከ ንሕለየሉ። ያ፣ ከምዚ ዘይገበርካ፣ ኣብ ክንዲ ዝገበርካ፣ ከምዚ ገበርክ እንዶ፣ ከምዚ ኣይመለስክለይ እንዶ፣ ኣይሓገዝክን እንዶ፣ ኣይተመለስክን እንዶ፣ ኣይደወልክለይ እንዶ፣ ዋ፣ ኣይ ናይ ኮንትራት ኣለኒ። ስለዚ ኣሕዋተይ፣ እዚ ኩሉ ግዜ እየ ዝብለኩም። በርከ፣ ያ፣ ክሳብ ሕጂ ኣሎ። ክላስ ተኸፊቱ ኣሎ እንዳበልኩም ከዓ ገና ይሓቱን ኣሎ። ኣነ ከዓ ክላስ ተኸፊት ኣላ። ቻው። በቃ፣ እዚኣ እያ መልሲ ድሕሪ ሕጂ። ወይ ድማ ሰዓት ቡክ ትገብሩ። በቃ። ያ፣ በርከ ወላ ሓደ እቲ ካልእ ስኒ ትርፊ የብሉ፣ ገለ የብሉ። ናይን ናይን። ሶ፣ I'm sorry፣ የሕዋተይ። Wohin, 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 wohin immer. Ja, danke schön. ኣበይ እዩ? Ja, danke schön. Welche Stadt? Ja, die schönste Stadt Deutschlands, ja. Na, ja, danke. ግን እንተ ደስ ዝብለኒ ትርድኡኒ ኸ ኣለኹም። ትርድኡኒ ኸ እኹላት ኣለኹም። ተመስገን። ውይ፣ ኣነ ጥራይ ኣይኮንኩን ከምዚ ኣተሓሳስባይ ዝብሎ ኣሎ ኸዓ፣ ከምዚ እዎ ክትብሉኒ ከለኹምስ ከመይ ይሕጎስ መሲልኩም። በርከ ከምዚ ክሲ ይኮነን እዚ ኸማን ግን፣ እውይ፣ ትማሊ ሕጂ ትማሊ ምሸት ዘጋጠመኒ እንተዝነግረኩም፣ ግን ካልእ መዓልቲ ሜይቢ ክነግረኩም እምበር ከይነውሓና። ወይ፣ ሽዑ ኸማን ኣሰንቢዳትና ሓንቲ ሓፍትና፣ በስመ ኣብ፣ ኣይትፈልጠኒ፣ ኣይትጥይቐኒ፣ ምሽ ኣለኩም ከምዚ ሻደ፣ ሻደ። ዋ፣ ሱቕ ምባል ይሓይሽ፣ ሓደ ዘይምስራሕ ይሓይሽ፣ ሱቕ ምባል ይሓይሽ፣ ዘይምፍላጥ ከማን እቲ ሶሻል ሜድያ ይሓይሽ ይብል ሳምታይምስ ኣነ፣ ሰላምካ ትረክብ ከማን፣ you know። ሶ፣ ደሓን ግን፣ it's okay. We have to handle ክንገብሮ ኣለና። ንዓይ ከዓ ሕጂ ተዋፅኣኒ እንታይ እያ? ጽቡቕ ንኹላትና ዝብሎ፣ ዊን ዊን ሲትዌሽን ከዓ ክንፈጥር፣ ሓደ ወገን ኩሉ ግዜ ጥራይ ክዕወት ወይ ክብለጽ ከሎ ካባኻ፣ መጻኢ ከም ዘይብሉ ከዓ ነዊሕ ገይረ ካብ ዝነግረኩም። ሶ፣ ክልቴኻ ክትዕወት እንድሕር ደሊኻ ከዓ፣ ክልቴኻ ክትኸስበሉ ኣለካ። እቲ ግዜኻ። ኣነ ገለ ከረድኣካ ከለኹ፣ ኣነ ከማን ክኸስበሉ ኣለኒ። It's very simple. እስኻ ክትዕወት መታን፣ ኣነ ከማን ምሳኻ ክዕወት ኣለኒ። ብዝኾነ መገዲ። ተረዲኻኒ? ሶ፣ and እዚ ከዓ ብጌጋ እዩ ዝርድኣና። ያ፣ ስለዚ፣ ያ፣ ግን ደሓን፣ it's okay። እቲኦም ዝርድኦም ይርድኦም እንድዩ፣ እቲኦም ዘይርድኦም ከዓ ይርድኦም። It's okay። ንኹላትኩም ድሕር ዘይተረድኣኩም፣ I cannot help you። ኣነ ግን፣ ያ፣ I have decided now። ግን ካብ ከምኡ ዝገብር ከማን በቃ ፈኺስኒ ምሽ ኣለኩም። ከምዚ ቅድሚኡ ግን፣ ሕጂ እዚኣ ኣርእስቲ ዶ ክሰርሓ? ናይ እዚኣ ግን ኣገዳሲት እያ ገለ ኢለ ምስ ነብሰይ ይባኣስ ነይረ ምሽ ኣለኩም። ኣባየት፣ it's okay። ኣብቲ ክላስ ዝመጸ ዌልካም፣ በቲ ናትኩም ተኣዛዝ እየ ዝኸይድ ሽዑ። ሽዑ በቃ entspannt፣ chillig፣ chilli vanilli። እዚኣ ዘይሰራሕኽዋ፣ እዚኣ ዘይማላእኽዋ ኣይብልኒ። ከምዚኣ ኮንትራት ምሳኹም ዝዓጽኹ፣ ከምዚኣ ምሽ ኣለኩም ጸቕጢ ይገብረልካ እዩ። ናይ፣ ናይ። ሶ፣ እንዳ ነቲ መንጎ ዘጋጥመካ ኸኣ፣ ውይ፣ ሄደክ፣ ሄደክ። ኤኒወይ፣ ደሓን፣ ሕጂ የሕዋተይ፣ ግዜኹም ከይወስደልኩም፣ ኣብኡ ረኣይዎ፣ ሼር በልዎ፣ ሼር በልዎ እስከ። በቃ፣ እቲኦም ምሳይ ኸኣ ናይ ብሓቂ ቀጽልዮ፣ ጽቡቕ ገለ ትብሉ ኸኣስ፣ ሼር ዘይትብልዎ። ብጣዕሚ እዩ ዝገርመኒ። Ja, weil leere Worte bringen gar nichts፣ ሓቂ ክብለኩም። Leere Worte ist nichts። ተረዲእኹምኒ? ያ፣ Taten sind lauter als Worte። ግብሪ እዩ ወሳኒ። ብቃልካ ጥራይ ንሓደ ሰብ ኣጆኻ ገለ ገለ ግብሪ እዩ ወሳኒ። You know? ያ። Leere Worte ይበሃል። ጥርሑ leere Worte እንታይ ይበሃል ብትግርኛ? ሰላም ሓወይ። Leere Worte። Ja, das sind leere Worte። ኣጆኻ። Worthülsen ይበሃል እዚ። Worthülsen። ኣጆኻ፣ ኣጆኺ፣ ቀጽልዮ፣ ገለ፣ ገለ። Ja, gut. Und was machst du? Was ist mit dir? Ist das nicht unsere Plattform? ናይ ኩላትና መድረኽ ደይኮነን? ናትካ ደኣ ኸ፣ እስኻ ኸኒ እንታይ ኣማሊእኻ? You know? So፣ እሱ ማለት እየ ከዓኒ። You know፣ እቲ ምትሕብባር ስኒ ካልእ እዩ። ኣጆኻ፣ ኣጆኻ ዝበልካዮ ንሰብ ስኒ፣ ኬ ኣሎ ግዜ ኣጆኻ ትብለሉ ግዜ፣ ግን እንታይ እሞኒ፣ ተግባር እዩ ወሳኒ። ተግባር እዩ ወሳኒ፣ you know? Anyway, yeah, I hope ከኣ fresh air ነይርኩም ንስኻትኩም ከማን። ቁሪ ጀሚሩ ኣሎ ባና፣ ግን ምውጻእ ናይ ግድን፣ it's very important እዩ። ሕጂ ኣነ እንተ ክንደይ ገይረ፣ ያ ቁሪ እዩ ነይሩ፣ ግን ኣብቲ በረኻ ገለ ጽቡቕ እዩ። It's very important። ሽዑ ፓርክ ምስ ኣተኹ ከኣ እስከ ሰላም ክብሎም ኢለ ኣትየ። ግን እንቋዕ ኣብ ገዛ ኮይነ ኣተኹ፣ ብርከ ግዜ ይወስደልካ እዩ። ጽንሑ እሞኒ። Anyway፣ እሞ ኣኽለና ዶ? ሕጂ ኸኣ እስከ እርእየኩም። ኦይ፣ ሎሚ ስቕ ኢልኩም ኮመንት ከማን የለን። እንታይ ደኣኒ ደኺምኩም ዲኹም? Oder was ist los? እ? Are you tired? Anyway፣ ደሓን እሞ ብሓንሳብ ንርኣያ እቲኣ ዩቲዩብ ደሓር ክልጥፋ እንዴ ናይ love scamming። እንታይ፣ ምሽራጥ ዲኹም ትብሎ? ኣነ እኳ እዚኣ ቃል ሓዳሽ እያ። ዳርጋ ሓደ እያ ግን ምስ scamming። ትመሳሰል ምሽ ዶ ብእንግሊዝ? Love scamming ብሓንሳብ ንርኣያ እሞኒ ናትኩም ኮመንት በጃኹም ሕደጉለይ። ከመይ ጌርና ክንፈትሖ ኢና ኣቱም? ውይ፣ ክፉእ ከየስምዓና ብሕጂ ኸኣ። ኤሽት የፍርሓካ እዩ። ኣብ ውሽጢ 6 ወርሒ ከማን ስኒ፣ 6 ወርሒ ዘይኣክል ናይ ክልተ ኣሕዋትና ከምዚ፣ ውይ፣ ብጣዕሚ የሕዝን። ካብ እቲ ሽግር ካልእ ዘለናስ ንንሕድና ገዲድና ኣሎ። ያ፣ ንሕና ገዲድና ኣለና ነንሕድና። ብጣዕሚ ልብኻ ዝሰብር ጉዳይ። ጎበዝ ኣወዳት፣ ክልተ ኣጉባዝ፣ ክንደይ ፋሚሊ፣ ክንደይ ስድራ ቤት፣ ክንደይ ቤተሰብ ኣባሳጪና። You know, so it's very sad፣ ኣሕዋተይ። We have to find a solution። ብእውነት ሶሉሽን ክንደሊ ኣለና። ናይ ምስ ተፈጸመ ኸኣ ኣይኮናን ክንዛረበሉ ዘለና። በብሸነኽና፣ it's responsibility ናይ ኩላትና እዩ። You know፣ እንታይ ሓሲበ፣ ብኣምሆይ ምሽ ኩላትና ኣብቲ ላይፍ ጸጸኒሑ ሰብ ከፊቱ፣ ኩላትና ተዛሪብና። ግን actually ኣብኡ ኣቲና ምዝራብናስ ንነብስና ኸማን ክፈኹሰና ኢልና ኢና ንኣቱ እምበር ነቲ ሰብ ወላ ሓደ፣ ወላ ሓደ ኣይሓገዝናዮን። You know፣ ኣብቲ ዘድልዮስ ኣይነበርናን ኩላትና። ንኹላቶም ማለት እየ። እቲ ሓደ እኳ ሓውና ግዜ ከማን ኣይሃበናን እምበር ኣነስ ፈቲነ እየ ብኩሉ ኮንታክት ክገብሮ። ብእውነት ፌስቡክ ከማን ዝኣክል ረኺበዮ፣ ረኺበዮ፣ ሽዑ ሽዑ ረኺበዮ። ብምንታይ ከኣ ኣለለዮ ናቱ ከም ዝኾነት እቲኣ ስእሊ ናይ ኣዲኡ ሓንቲ እያ ነይራ። እውይ ኢለ ተሓጒሰ ቀልጢፈ ረኺበዮ። ተረኣኻስ ሽዑ ሽዑ እየ ከማን ጽሒፈሉ። Aber zu spät ማለት እዩ። ደሓር ከኣ ሰሚዕናዮ፣ ግን ኣብቲ ቪድዮ ኢሉ ነይሩ እንድዩ። ኢሉ እኳ ነይሩ እዩ መስኪናይ፣ ኢሉና እዩ እኳ። እንተ ሃልየ ክሳብ ሽዑ፣ ክሳብ ሽዑስ ኣይጸንሕን እየ ኢሉ። ኣይ፣ ኢሉ እኳ ኣብቲኣ ቪድዮ። ንዓኹም እንድዒ ተረዲእኩም። ኣነ እኳ ካብ ሽዓ ኣይቀሰንኩን። ውይ፣ እዚ ወዲ ወሲኑ ኣሎ፣ ወሲኑ ኣሎ። ውይ፣ ክትዝክሮ ከማን። በስመ ኣብ። Sehr schade, wirklich. Ich weiß es nicht. Bitte, Leute, wir müssen was machen. ሕጂ ምሽ ኣለኩም ሕጂ ከማን ክንደይ ይህሉ ኣብ ከብዶም ሒዞሞ ወይ በይኖም በርከቲ ናይ ወዲ ባህሪ ከዓ እንታይ እዩ? በቃ መወዳእታ ምስ መፀ እዩ፣ ምስ ተወድኦ እዩ ናብ ሰቡ ዝመፅእ። ቅድሚኡ ይውሕጦ እዩ። እሱ ከዓ ፀገም ኣሎ። ኣይትውሓጥዎ ኣሕዋተይ ከዓ። ከምኡ ዝኾንኩም ፕሊስ፣ ሓገዝ ድለዩ። ከሎ ገና ኣብ መወዳእታ ደረጃ ከይበፃሕኹም። እዚ ከዓ ኣገዳሲ። በርከ እዚ ወዲ ሕጂ ከምዚ ዝርድኣኒ ነዊሕ ውሒጥዎ ነይሩ። So, I don't know, we have to find ናትኩም ሓሳብ ንገሩኒ። ካልእ መዓልቲ ላይፍ ክንዛረበላ ኢና። ናቱ ዘይኮነ እሱ ኮይኑ እንድዩ መስኪናይ። ናቱ ከዓ I hope እቲኦም ስድራ ቤት፣ ክኸፍሉ ኣብ ቀንዲ ደልየ ዘለኹ ኣነ ናይ እንታይ ዝበሃል? ቀንዲ፣ እስከ ባስ ሕጂ ኣነ ሓገዝ የድልየኒ ኣለኹ። ናይ ምንታይ ሓገዝ እዩ ኣሕዋተይ? ሓወይ። Yeah, we have to, yeah, weißt du, ኣበዲ ሕጂ ብሓንሳብ እቲኣ ቪድዮ ሞ ንረኣያ ኣብኡ ፀሓፍዎ ኩሉ። እዚ ሓገዝ ትብል ዘለኻ። Yeah, weil ኣብ ከምዚ ሶሻል ሜድያ ከዓ ኣነ ይፈርሕ እየ። ገሊኦም ክንደይ ከምዚ ሳክት ፈሊጦም ገለ ይብሉኒ፣ ምሽ ሽዑ ምስ ደወልካሎም ግን ካልእ ጉዳይ። So, ነኔ፣ I'm also very፣ ስኹማን ኣሰንቢዶምን ኣለዉ ከምኡ ከዓ። ተረዲኹምኒ? Verstehst du? So, እቲ ምእማን ከማን ኣብ ከምኡ የለን። Leider። ንዓኻ it's okay፣ ተረዲእኒ ኣሎ ሓወይ። ንዓኻ ማለት ኣይኮን። ግን ሕጂ ገሊኦም just joke ይገብሩ። ተረዲኹምኒ? So, ጽናሙ፣ ich muss was machen kurz። ይቕሬታ። ሶሪ፣ ሓንሳብ። ያ፣ ሶሪ። ተረዲኹምኒ? ሓወይ ጸሓፍ እሞኒ። እስኻ ዲኻ ጽሒፍካለይ? ሶሪ። ኣብ ላዕሊ ክነግረኪ ጸኒሐ፣ እስከ ክሪኦ እየ ሓወይ ናተይ። ዋይ፣ መዓት እንድዮም እሞኒ፣ I don't know፣ እስኻ ዲኻ ነርካ? እቲ ሓደ ግን ካልእ ፕሮፋይል ነይርዎ። ኣነ ልዕሊ 50,000 ይብል ነይሩ። ዋይ፣ ሕጅስ፣ ከም ገለ ጎፋንድሚ ንኹላትኩም ክንከፍተልኩም እምበር ዘይውዳእ ጉዳይ እዚ። ናይ እቲኦም ስድራ ቤት እምበር፣ እቲኦም ስድራ ቤት ክርከቡ ኣለዎ ኣነ በሃሊት። እቲኦም ኣዝማድ ናይቲአን ኣዋልድ፣ ኣነ ከምኡ እየ ዝብል። ዋ፣ እንታይ ደኣ ናይ ክንደይ ኢልና ደኣ ኣነ ሓቂ ሓይሽ፣ በቲ ከዓ ሕሙማት ኣለዉ። ኣነ እየ። ዋ፣ ኣንተ ወይ ግን ናይ ህበይ ክስታይ ነይርካ ዶ ፕሮፋይል ንእሽተይ? ከምዚ ህበይ ነይራታ? ካልእ ፕሮፋይል እዩ ነይሩ። 50,000 ገለ ዝበለ። ኣነ ደኣ እሱ ካልእ ሕጂ ኣነ ሓገዝ ደልየ ኣለኹ። መሳኪን ኣሕዋተይ። ንኽትሕግዙ ኢልኩም ሓገዝ ደለይቲ ኮይንኩም ንባዕልኹም መስከሪንት። እዚአን ለመንቲ። እሽቲ። ሻደ። እስኻትኩም ክትሕግዙ ኢልኩም ስኒ ንባዕልኹም ሓገዝ ትደልዩ ኣለኹም መሳኪን። ናይ እንታይ ድዩ ኣሕዋተይ፣ ክስታይ ንግበር፣ ሕጂ ቁም ነገር፣ ኔክስት ታይም ናይ ብሓቂ ኩላትኩም ኣብዚኣ ገዛ ዘለኹም፣ ካልኦት ከዓ I hope ኣብኡ ክሳብ ሽዑ ማለት ላይፍ ክትኣቱ ከለኻ ብቆፀራ ስለ ዘይኮነ፣ ካልእ መዓልቲ ንእተው እሞኒ፣ ሽዑኡ ክስታይ ንገብር። ሶሉሽን ብሬንስቶርሚንግ ይበሃል። ብሬንስቶርሚንግ ጌርና እስከ እንታይ እንተገበርና ሓይሽ? ኣይናይ ፕሪቨንሽን ማለት እስኒ ከመይ ጌርና ንሰብ ካብ ከምዚ ክነድሕኖ ንኽእል? እቲኦም ከምኡ ዝኾኑ ከዓስ እንታይ እንተገበርና ሓይሽ? You know? I hope፣ ብከምኡ ክስታይ ክንገብር ክንፍትን ኢና ናይ ብሓቂ። ደሓን ፎሎ በለኒ እሞና ኣነ ከማን ፎሎ ክብለካ ክፍትን። ሃይ በለኒ እስከ ፎሎ ክብለካ ንዓኻ። እምበር፣ ክሳብ 10,000 ጥራይ ዝፍቀደለይ። ገሊኦም ግን ኣንፎሎ ዝበሉኒ ኣብኡ ከለኹ እየ ኣንፎሎ ዝብሎም። ዕድል ጌርኩም ቁሩብ ቦታ ተረኺቡ ኣሎ እቲኦም ኣሕዋተይ። እስከ ኣበይ ኣለኻ? እቲኣ ሓንቲ ህበይ ዝነበረትካ እስኻ ዲኻ? ወይ ወፂ ይኸውን እሱ ኸዓ። ኣንቲ ወይ ካልእ ጽሒፍለይ ነይሩ። እወ፣ ኣብዚ ኣሎ። ኣብዚ ኸዓ ኣሎ ሓደ እስኻ ኢኻ። Oh, you are the same። ህበይ ካልእ። ኦኬ፣ ኦኬ፣ እስኻ፣ you're right። እስኻ ኢኻ። ሓደ ጥራይ እዩ ዘሎ ባ። ኦኬ። ኦኬ። Thank you ኣሕዋተይ። እንታይ ደኣ ሰሓቕ መጺእካ? ናይ ብሓቂ ከምዚ ህበይ ነይራቶ፣ ከም ህበይ ዝረኣኹ መሲሉኒ። ብዝኾነ እንደ ዘለልየኩም ክፍትን። ኦኬ፣ ሞ ኣሕዋተይ፣ thank you። ካልእ መዓልቲ፣ ያ፣ ከም ገለ ከዓኒ እንድሕር፣ ኣብ ጸልማት ኣቲኻስ፣ I don't know። ስብድ፣ ያ፣ it's a big topic፣ ኣገዳሲ ቶፒክ እዩ ግን ኣሕዋተይ። ወይ ድማ እንታይ ከዓ ሓሲበ፣ እስኻትኩም ከም ኣወዳት ከማን ብእውነት ከምዚ ኦርጋናይዝድ ኩኑ እስከ። ኦርጋናይዝ ኩላትኩም ከምኡ ዘለኩም ሽግር ኦርጋናይዝ ኮይንኩም ነንሕድኩም እንዳንሕና ከማን ማዚስ ኣብ ከምኡ ዘየለና ክንሕግዘኩም፣ ተረዲእኹምኒ? ሶ እቲአን ኣዋልድ ክፈልጣ ኣለዎን ወይ እቲ ሰብ ማለት ወዲ ድዩ ጓል ብዘየገድስ ክፈልጥ ኣለዎ መጥለሚ ከም ዘይብሉ፣ መሕለፊ ከም ዘይብሉ። እቲ ጸገም እኮ ኣበይ ክረኽበና እዩ? ኣበይ ክረኽበና? ኣነ ቤልጅየም እየ፣ ኣነ ሉክሰምቡርግ እየ። ዓወተይ፣ ይቕሬታ ክወፅእ ኣለኒ። ኣይ፣ እንድሕር ሓንሳብ ሰብ እቲ ከዓ ካልኦት ከማን ሓቲቶም። ሶሪ ዓወታ፣ ሶሪ፣ ይቕሬታ ሓወይ። ሎሚ ምሸት እቲኣ ክስታይ ንረኣያ። እሺ፣ እቲኣ ናይ ስኬሚንግ። ሓቂ ሓይሽ ሬክላም ክገብር ኣይኮንኩን መፅአ። ቀንዲ ናይቲ ክላስ ገለ እየ ክገልፀልኩም ደልየ፣ ግን ኣጋጣሚ ካብ ዝሓተትካ ናይ ስኬሚንግ ንረኣያ ብሓንሳብ። እሺ፣ እዚ ምሽራጥ ቀዳም ተዛሪበሉ ነይሩ። እሺ፣ ሕራይ በሉ ይሕዋተይ፣ ብሩኽ መዓልቲ፣ ብሩኽ ለይቲ። ኣጆኹም፣ ኣጆና። ኣብ ዘዘለናዮ ከዓኒ፣ ያ፣ ፖዚቲቭ ትረፉ። እቲኦም ዝጠፍኣኩም ከዓ ብእውነት ኣምላኽ ዕፅፊ ገይሩ ክመልሰልኩም እዩ። ብእውነት ግላፕ ያ፣ ከምኡ እዩ ህይወት። ያ፣ ኣይትሸገሩ፣ ኣይትሸገሩ። 50,000 ድዩ 60,000? እስኻ ጥዕናኻ ጥራይ ሙሉእ ይኹን። ምሽ ኣለካ? ብኡ ጥራይ ኣመስግን። Gute Nacht ይሕዋተይ። Bis später. Also ich hoffe, ich sehe euch dann da. Live together ክብላ እንዴት እያ ዩቲዩብ? Live together። ብሓንሳብ ኮይና ንረኣያ። ሕጂ ክውላዓ እየ ምስ ወጻኹ እያ። So 15 Minuten treffen wir uns auf YouTube. Bye. Thank you ይሕዋተይ። እንድሕር ጥዒሙኩም ብዘይ ግዴታ። ቻው። Thank you. Thank you ይሕዋተይ። ኣጆኹም። Thank you.